ናብዚ ዘለኹዎ ዓዲ መጽየ ክቕመጥ ካብ ዝጅምር 5 ዓመተይ ኣቑጺረ ኣለኹ። ህይወት ናይ ስደት ተለማሚደዮ፣ ክኢለዮ ይነብር ኣለኹ። እንተኾነ ግን ሓደ ኩሉ ግዜ ንድሕሪት ዝመልሰኒ፣ ንመጻኢ ህይወተይ ከኣ ዘብርህ ድዩ ወላስ ዘጸልምት ዘይርድኣኒ ጉዳይ ኣለኒ። ኣብ ኤርትራ እንከለኹ ኣፍቃሪ ነይርኒ። ተምሃሪት ከለኹ ዝሓዝኩዎ ኣፍቃሪ። ክንላለ ከለና ከም ዋዛ ብላግጺ ብጸወታ ኢና ተላሊና። ደሓር ግን በብቑሩብ ርክብና ናብ ምሕዝነት፣ ካብኡ ኸኣ ናብ ፍቕሪ ማዕቢሉ። ገና ሽዕኡ ተማሃሮ እንከለና ኣትሒዘ ናይ መጻኢ ህይወተይ በዓል ቤተይ፣ መካይድተይን መናብርተይን ክኾነኒ ኢለ ዝመረጽክዎ ዓይነት ሰብ እዩ ነይሩ። ኩሉ ክኾነሉ ብዙሕ ይጽዕር ነይረ። ንሱ እውን ልክዕ ከምኡ። ትምህርቲ ክሳዕ ንውድእ ብሓንሳእ ነይርና። ብድሕሪኡ ግን ንሱ ናብ ሳዋ ክወርድ ከሎ፣ ኣነ ኸኣ ብግዴታ ናይ ስድራይ ኣብ ገዛ ክተርፍ ተገዲደ። ኣብ ገዛ ኮይነ ኩሉ ግዜ ደብዳበ ይጽሕፈሉ፣ ንሱ እውን ከምኡ። ነዕልል፣ ኩሉ ግዜ ምሳይ ከም ዘሎ ኮይኑ ይስምዓኒ ነይሩ። መጺኡ ኣብ ጎነይ ዝኾነሉ እዋናት እንዳናፈቕኩ ኣብ ዝነበርኩሉ እዋን ነጥቢ ከምጽእ ስለ ዘይከኣለ ብኡ ገይሩ ተመዲቡ ናብቲ ዝተመደበሉ ቦታ ከይዱ። ካብ ምሒር ምርሕሓቕና ዝተላዕለ ናፍቖት በርቲዕና፣ ኣብ ልብና ድማ ተቐጻጺሉን ነዲዱን እዩ ነይሩ። ግን እንታይ እሞ ይግበር? ኣነ ክኸዶ ኣይክእል፣ ንሱ ኸኣ ክመጸኒ ይክእል። ስሕት ኢልና ብቴሌፎን ኣብ ንራኸበሉ እዋናት፣ እቲ ዝነበረና ናይ ናፍቖት ግዜ ክሓልፍ ከም ዝኾነ፣ ሓንቲ መዓልቲ ክልቴና ተኣኻኺብና ብሓንሳእ ክንከውን ከም ዝኾንናን፣ ስድራ ቤት መስሪትና ኸኣ ክንነብር ከም ዝኾንናን፣ ኣምላኽ ፍቕሪ ምስ ናፍቖትና ገዲፉ ከም ዘይገድፈና፣ ውሽጥና ኣንቢቡ ኸኣ ብሓንሳእ ዝገብረልና መዓልቲ ቀረባ ከም ዝኾነን ነዕልልን ንዘራረብን ኔርና። ነዚ ተስፋታት እዚ ኣብ ቅድመይ ኣቐሚጠ፣ ን2 ዓመት ዝኣክል ነቲ ኩሉ ግዜ ዝናፍቖ ዝነበርኩ ኣፍቃሪየይ ብኣካል ከይረኸብክዎ ጸኒሐ። ኩሉ ተስፋ ዘቑርጽ እዩ። በቃ፣ እዚ ህይወት እዚ ዋላ ሓንቲ ለውጢ ዝበሃል የብሉን ብምባል ናብኡ ተሌፎን ብምድዋል፣ ክልቴና ተተሓሒዝና ስግረ ዶብ ክንወጽእ ባዕለይ ደምጻኽዎ ሓሳብ ሕቶ ገይረ ኣቕረብኩሉ። ንሱ ግን ድሌቱ ኣይነበረን። ከመይ ገይረ እሞ ክወጽእ? ኣነ ካብዚ ዓዲ ወጺኻ ዝንበር ኮይኑ ይስምዓንን እዩ። ደሓን ከኣ ቀስ ኢልና ክንርእዮ ኢና በለኒ። ነዚ ሕቶ እዚ ንኽምልሰለይ ነዊሕ እዋናት እዩ ወሲዱ። ኣብ መወዳእትኡ ጠቕሊሉ ድሌት ከም ዘይብሉ ምስ ኣስተውዓልኩ፣ ደሓን ኣነ ወጺኤ ምስ ረኣየኒ ከርክበኒ እዩ። መቸስ ስለ ፍቕሪ ክብል ዘይከፍሎ ዋጋ ኣይክህሉን እዩ ብምባል ኣነ ገዲፈዮ ናብ ስግረ ዶብ ናብ ኢትዮጵያ መጻኹ። በተን ኣብ ደገ ዘለዋ ሓትነታተይ ሓገዝ እንዳተገብረለይ ናብራይ ብኸምኡ ይመርሕ ነይረ። ሓቂ ምዝራብ ትሓይሽ፣ ብቤተሰብ ኣምላኽ ባሪኽኒ እዩ ክበሃል ይከኣል። ኣዝዮም ጥዑማት ዝኾኑ ቤተሰብ ኣለዉኒ። ኩሉ ግዜ ንነብሰይ ዝልውጠሉ፣ ንስድራይ ዝልውጠሉ መንገዲ ካብ ምንዳይ ከኣ ዓሪፎም ኣይፈልጡን እዮም። ንኢትዮጵያ እቱ ምስ በልኩ እዩ ፕሮሰስ ጀሚሮምለይ። በቲ ሓደ ፕሮሰሰይ እንዳተጸበኹ፣ በቲ ሓደ ኸኣ ኣፍቃሪየይ ናብቲ ዘለኹዎ ዓዲ ክመጸኒ እንዳተጸበኹ፣ ኩሉ ትጽቢት ብትጽቢት ኮይኑ ዓመታት ክቖጽር ጀመርኩ። ነፍቃሪየይ ስሕት ኢለ ተሌፎን ይድውለሉ እሞ፣ "ንምንታይ ዘይትወጽእ? ኣብቲ ዘለኻዮ እንታይ ኢኻ ትገብር ዘለኻ?" ብምባል ኩሉ ግዜ ንኽወጽእ የተሓሳስቦ ነይረ። ንሓንሳእ፣ "መን እሞ ክኸፍለለይ? ኣነ እኮ ከምዚ ናትኪ ቤተሰብ የብለይን" ይብለኒ። ንሓንሳእ ከኣ ተስፋ ዝበሃል ከም ዘይብሉ፣ ኩሉ ግዜ ንዕኡ ኤርትራ ትጥዕሞ ዓዲ ከም ዝኾነት ጥራሕ እዩ ዝነግረኒ። ዝኾነ ክኸውን፣ ኣነ ብሓሳባቱ ተሰማሚዐ ዝበሃል ኣይፈልጥን እየ። ንሱ እውን ብሓሳባተይ ንኸይሰማማዕ ምስ ገዛእ ርእሱ ተሰማሚዑ፣ ግዜ ከሕልፍ ጥራይ ከም ስርሐይ ኢሉ ሒዝዎ እዩ። ምናልባት እቲ ናይ ስድራ ነገር፣ ኣብ ደገ ዝሕግዘኒ የብለይን፣ መን ክኸፍለለይ ዝብሎ ዘሎ ነገራት ፍታሕ ክንረኽበሉ ንኽእል ንኸውን ኢና ብምባል ብዙሕ ግዜ ብብዙሕ መንገድታት ክሕግዞ ፈቲነ። ንሱ ግን፣ "ኣነ ካብ ሰባት ተለቂሕካ ዶ ወላ ገለ ዝበሃል ኣይርድኣንን እዩ። ኣነ ከምኡታት ኣይደልይን እየ። ሓራይ፣ ሕጅስ ርድኡኒ ሓግዙኒ ኢለ ተሰዲደ። ደሓርከ ኣምላኽ ኣብ ቅድሜና እንታይ ኣቐሚጡ ኣሎ እንታይ ንፈልጥ ኮይንና እየ? ብምንታይ ርእሰ ተኣማንነት እየ ተመሊሰ ክኸፍለኩም ክብሎም?" እንዳበለ ነቲ ካብ ሰባት ተለቂሕና ወላ ናብዚ ትመጽእ ደሓር ከኣ ሰሪሕና ንኸፍሎም ዝበልክዎ ሓሳብ ኩሉ ግዜ የፍርሶ። ብዝኾነ ኮይኑ ምስ ኣፍቃሪየይ ክንራኸብ ኣይከኣልናን። ከምዚ እንዳበልና ብተሌፎን ጥራይ እንዳተራኸብና ናፍቖቱ ኣብ ውሽጠይ መመሊሱ እንዳነደደ፣ ነተን ድሕሪ ቁሩብ እዋናት ብሓንሳእ ክንከውን ኢና ዝበለኒ ቃላቱ ተስፋ እንዳገበርኩ ክጓዓዝ ጀመርኩ። ዓመታት ሓሊፉ። ኣብ ኣዲስ ኣበባ ን3 ዓመትን ፈረቓን ምስ ተቐመጥኩ ናይ ፕሮሰሰይ ነገር ቀልጢፉ ሰሊጥኒ። ካብ ኣዲስ ኣበባ ወፂአ ኸኣ ናብዚ ሕጂ ዘለኽዎ ዓዲ መፅየ። ኣብዚ ዘለኽዎ ዓዲ ምስ መጻኹ ርእሰይ ክኽእል ብዙሕ እዋናት እዩ ወሲድለይ። ምኽንያቱ ኣብ ኤርትራ ከለኹ ካብ ስድራይ ተፈልየ ዝኾነ ይኹን ናይ ስራሕ ልምዲ ገይረ ኣይፈልጥን እየ፣ ኣይነበረንን። ዘይነበረኒ ነገራት ክፈጥር ብዙሕ እዋናት ወሲድለይ። ብመጀመርታ ክመሃር፣ ነቲ ዓዲ ክፈልጦ፣ ኩሉ ነገር ክሳዕ ዝርድኣኒ እየ እዚ ኩሉ ግዜያት የሕሊፈዮ። ኩሉ ነገር ከም ዘይሓልፍ የለን። ስደት ልዕሊ ዓቐን መሪር ምዃኑ ኣብ ህይወተይ ርእየዮ እየ። በቲ ሓደ ናፍቖት ስድራይ፣ በቲ ሓደ ናፍቖት ናይ ኣፍቃሪየይ፣ ብዓቢኡ ኸኣ ናይ ስደት ናይዚ ዘለኽዎ ዓዲ ክሳዕ ዝለምዶ ዝነበረኒ ክብደት ፈጺምካ ዘይከኣል እዩ። ኣምላኽ ግን ንኹሉ ነገር ኣስጊርኒ። ከምቲ ኣብ መጀመርታ ክልወጥ ኢለ ተስፋ ዝገብሮ ዝነበርኩ ኩሉ ነገር ሓሊፉን ተለዊጡን ኣብ ግዜኡ ኸኣ ኩሉ ጽቡቕ ኮይኑ። በቃ ስርሐይ ጀሚረ፣ ነብሰይ ክኢለ፣ ንስድራይ ክኸውን ጀሚረ። መቸም ድሌታት ናይ ስድራ ተመሊኡ ኣይምላእን እዩ። ብፍላይ መናእሰይ ኣሕዋት ስለ ዘለውኒ በቲ ኣነ ዝሓለፍክዎ ናይ ህይወት ጎደና ክሓልፉ ኣይደልን እየ። ስለዚ እየ ኸኣ ኩሉ ዘድልዮም ነገራት ካብ ምምላእ ዓዲ ውዒለ ዘይፈልጥ ከም ሓላፍነተይ ገይረዮ። ኩሉ ድሌታቶም ክምልእ ጻሕተርተር ክብል ግዜ ከሕልፎ ጀመርኩ። እዚ ኩሉ ነገር እንዳኾነ ክንሱ ግን ዋላ እኳ ብስራሕ ጽምድቲ ሓላፍነት ናይ ስድራይ እውን ኣብ ርእሰይ ምዃኑ እንዳፈለጥኩ ክንሰይ ጉዳይ ናይ ኣፍቃሪየይ ግን ሓንቲ መዓልቲ ንጎኒ ኢለዮ ኣይፈልጥን። ኣብ ርእሲ ዘለኒ ጾር ናይ ኣፍቃሪየይ ጉዳይ መሊሱ እዩ ጾር ዝኾነኒ ነይሩ። መዓስ እየ ናብዚ ዓዲ እዚ ዘምጽኦ? መዓስ እዩ ካብቲ ዘለዎ ዓዲ ወፂኡ ብሓንሳእ ንኸውን? እንዳበልኩ ነታ ኣብ ቅድመይ ዘቐመጥኩዋ ብሓንሳእ ንኾነላ መዓልቲ ኣማዕድየ ካብ ምጥማት ዓዲ ውዒለ ኣይፈልጥን። ሕጂ እውን ብተደጋጋሚ ብቴሌፎን ይረኽቦ እየ። ካብ ናብ ስድራይ ንላዕሊ ናብ ኣፍቃሪየይ ዝድውሎ ይበዝሕ። ምኽንያቱ ዓዲ ብዝረሓቕኩ መጠን ናፍቖት ናይ ኣፍቃሪየይ መመሊሱ እዩ እንዳወሰኸ ዝኸይድ ዝነበረ። በቲ ሓደ ንስድራይ ዘድሊ ገንዘብ እንዳሰደድኩ፣ በቲ ሓደ ንመነባብሮይ ዘድልየኒ ነገራት እንዳገበርኩ፣ በቲ ሓደ ኸኣ ነፍቃሪየይ መውፅኢኡ ዝኾነኒ ገንዘብ ከዋህልል ግዜ ከሕልፎ ጀመርኩ። ገንዘብን ሓጢኣትን ተዋህላላይ እዩ ድዩ ዝበሃል? እቲ ነፍቃሪየይ ንመስገሪኡ ዝኾነኒ ገንዘብ ክእክቦ ብዙሕ ግዜ ኣይወሰደለይን። ገንዘብ ተዋህሊሉ ተዋህሊሉ ተቐሚጡ ተሪፉ። ነፍቃሪየይ ኩሉ ግዜ ብዛዕባ ገንዘብ ኣይትሰከፍ፣ ካብቲ ዘለኻዮ ዓዲ ውፃእ፣ ኣነ ሕጂ ክኸፍለልካ እየ ክብሎ ጀመርኩ። እቲ ቅድሚ ሕጂ ንዓ ውፃእ እንዳበልኩ ዘየለ ሓሳባት ዘማኽሮ ዝነበርኩ ኩሉ ተሪፉ። ኣብዚ ሕጂ ሰዓት ብገዛእ ርእሰይ ተኣማሚነ ንዓ ውፃእ ባዕለይ ክኸፍለልካ እየ ክብሎ ጀመርኩ። ኣፍቃሪየይ ግን ካብ ምምኽናይ ሓሊፉ ወላ ሓንቲ ለውጢ ክገብረለይ ኣይከኣለን። ሓግዘኒ እባ፣ ሎምስ እባ ንዓ ውፃእ፣ ኣይናፈቕካንን ዲኻ? ብሓንሳእ ክንከውን ኣይትደልን ዲኻ? እንዳበልኩ ኣምርር ኣቢለ ክዛረቦ እንከለኹ፣ ጸገም የለን፣ ሓንቲ መዓልቲ እኮ ምውፅኢ ኣይተርፈንን እዩ፣ ግን ከኣ ብጃኽ ኢለኪ ክሳዕ ዝውስን ቁሩብ ዕድል ሃብኒ ይብለኒ። ቃላቱ ካብ ግዜ ናብ ግዜ እንተቐያያሪ እዩ። ፍቕሩ ክገልጸለይ ከሎ ልክዕ ከምቲ ናይ ዝሓለፈ ወላ እኳ እንተኾነ፣ ግን ከኣ ኣብዚኣ ናይ ምውፃእ ትብል ኣርእስቲ ክትለዓል ከላ ፈጺምና ኢና ዘይንሰማማዕ። በቃ ይደልየኒ ድዩ ኣይደልየንን እዩ ክሳዕ ምርዳእ ዝኣብየኒ ኩሉ ምኽንያታቱ ዘይረብሕ ኮይኑ ጥራሕ እዩ ዝረኽቦ። በጃኻ ሓግዘኒ፣ ኣነ ንዓኻ ክብል ዘይከፍሎ ዋጋ ወላ ሓንቲ እዩ ዘየለ። ውፃእ እሞ ኣብዛ ኢደይ ክሳዕ ተኣቱ ኸኣ ፈጺመ ኣይቀስንን እየ እንዳበልኩ ኩሉ ሓላፍነቱ ባዕለይ ክወስደሉ ከም ዝኾንኩ፣ ብዛዕባይ ከኣ ወላ ሓንቲ ዘጠራጥር ነገር ከም ዘይብሉ ኣርጊጸ ካብ ምርዳእ ሓሊፈ ወላ ሓንቲ ዝገብሮ ነገር ኣይነበረንን። ከምዚ እንዳበልኩ ዓመት ንዓመት እንዳተክአ ግዜ ብጣዕሚ እንዳነውሐ ክመጽእ ጀመረ። ውሳነታት ናይ ኣፍቃሪየይ ፈጺሞም ምርዳእ ኣበዩኒ። በቃ ክትመጽእ ድሌት ይበሃል የብልካን ማለት እዩ ኢለ ቴሌፎነይ ይዓጹ እሞ ብድሕሪኡ ባዕሉ ሚስ ኮል እንዳገበረ ይርብሸኒ። ክንድዚ ዝኣክል ግዜ ተጸቢየካ እኮ ባዕለይ ክኸፍለልካ እየ ንዓ ውፃእ ኢለካ፣ ንስኻ ግን ንምንታይ ኢኻ ዘይትሓስብ ዘለኻ? ወይ ካልእ ዝጀመርካዮ ህይወት እንተሃሊካ ከይሓባባእካ ንገረኒ፣ ወላ ሓንቲ እኮ ጸገም ዘለዎ ኣይኮነን ብምባል እቲ ኣብ ውሽጡ ዝኸብዶ ዘሎ ነገር ወይ ድማ ዝሕዞ ነገር ከይህሉ ንኽፈልጥ ደጋጊመ ሓቲተዮ። ንሱ ግን ኣቲ ፍቕረይ፣ ካባኺ ሓሊፈ ደኣ እሞ ናብ መን ክኸይድ? ንዓይ እኮ ብጀካኺ ካልእ ዝተፈጥረት ጓል ኣንስተይቲ ዋላ ሓንቲ እያ ዘየላ። ስለዚ በጃኺ ከምዚ ዓይነት ዘረባ ኣይትዛረብኒ። ግን ንኽውስን ቁሩብ ግዜ ሃብኒ። ካብ መጀመርትኡ እኮ ኣነ ስደት ኣይፈቱን እየ፣ ትፈልጥኒ ኢኺ። ሕጂ ኸኣ ሓሲበ ክሳዕ ዝውስን ቁሩብ ግዜ ከድልየኒ እዩ። ተረድእኒ እባ እንዳበለ ነቲ ዘለዎ ኩነታት ንኽርድኣሉ ይሓተኒ። ዝኾነ ኮይኑ ንሓሳባቱ ተቐቢለ ናብ ንቡርና ንምለስ። ሕራይ በል በቃ ሕራይ፣ ግን ደሓን ኩሉ ግዜ ናፍቖተይ ኢኻ እንዳበልኩ ነታ ቴሌፎን ይዓጽዋ። ካብ ምሒር ናፍቖት ዝተላዕለ ቴሌፎን ክንዓጽዋ ብዙሕ ግዜ ንሽገር ኔርና። እንታይ ደኣ ዕጸዋ እባ፣ ዕጸውያ እባ፣ ገንዘብ ይሃስየኪ ኣለኹ ክሳዕ ንበሃሃል ንበጽሕ። ቴሌፎን ንኽዓጽዋ ዓቐብ ክሳዕ ዝኾነኒ ደረጃ እዩ ናፍቖተይ በርቲዑን ሓይሉን ነይሩ። ካብ ስርሐይ ኮነ ካብ ኩሉ ንጥፈታተይ ኣይጎደልኩን። እኳ ደኣ መመሊሰ እየ እንዳወሰኽኩ ዝኸይድ ነይረ። ምኽንያቱ ነተን ኣብ ቅድመይ ዘለዋ ጽቡቓት ግዜያት ምስ ኣፍቃሪየይ ኮይነ ዘሕልፈን እንዳጠመትኩ፣ ፈጺመ ጻዕረምረም ካብ ምባል ዓሪፈ ኣይፈልጥን። ዝተፈላለየ ስራሕ ይሰርሕ፣ ምስ ብዙሓት ሰባት ይላለ፣ ምስ ጸዓዱ ይኹን ምስ ሓበሻ፣ ምስ ኩሎም ይፋለጥ። ኣብ ከምዚ ኩነታት እንከለኹ እምበኣር እየ ምስዚ ሕጂ ኣዝየ ኣፍቂረዮን ኣብ ልበይ ኣትዩ ዘሎን ወዲ ተባዕታይ ዝተላለኹ። ብኹሉ ነገር ኣይንራኸብን ኢና። ባህልና፣ ልምድና፣ ሃይማኖትና ኩሉ በበይኑ እዩ። እንተኾነ ግን ልዕሊ ዓቐን ኣፍቂረዮ። ኣብ ልበይ ክኣቱ ኸኣ ብዙሕ ግዜ ኣይወሰደሉን። ኣብቲ መጀመርታ ኣብቲ ዝሰርሓሉ ዝነበርኩ ትካል ብሓንሳብ ንሰርሕ ኔርና። ዳርጋ ስራሕ ካብ ዝጅምር ኣትሒዘ ክሳብዛ ሕጂ እዋን ብሓንሳብ ንነዊሕ ዓመታት ጸኒሕና። ንሱ ኣየቋረጸን፣ ኣነ ኸኣ ኣየቋረጽኩን። ስለዚ ንንውሕ ዝበለ ዓመታት ዝኸደ ናይ ሌላ ግዜያት ኣለና ማለት እዩ። ንዕኡ ኩሉ ግዜ ክረኽቦ ከለኹ ኣዝዩ እዩ ዝቐለለይ፣ ከም ድሌተይ ይኾነለይ። በቃ ሓደ ሓደ ግዜ ልዕሊ ዓቐን ክኸብደኒ ከሎ ናይ ነገር ጭንቀት ናብ መን ከም ዘስተንፍስ ይጠፍኣኒ እሞ፣ ንሱ ግን ንኽሰምዓኒ ፈጺሙ ኣይደክምን እዩ። ዝኾነ ነገር ክኸብደኪ ከሎ ንዓይ ኣካፍልኒ፣ ኣይኽበድኪ። ምኽንያቱ ንነገራት እንድሕር ደኣ ተዛሪብካሎም ጥራሕ እዮም ካብ ውሽጥኻ ክወጹን ክፈኹሱኻን ዝኽእሉ። እንተዘይኮይኑ ኣብ ልብኺ ኩሉ ግዜ ትዓቑሪ እንተኾንኪ ዘይሕማምኪ ከተጥርዪ ኢኺ፣ ኣብ መወዳእታ ኸኣ ከይንስእነኪ ይብለኒ። እዛ ዘረባ እዚኣ ኩሉ ግዜ ካብ ኣፉ ተፈልያ ኣይትፈልጥን። ካብ ምሒር ንዓይ ናይ ልበይ ኣውጺኤ ክዛረቦ ምትብብዑ ዝተላዕለ ኸኣ ወላ ሓንቲ ከይሓባባእኩ ናይ ልበይ ከካፍሎ ካብ ዝጅምር ነዊሕ እዋናት ተቖጺሩ ኣሎ። መጀመርታ ከም ፍትወት ዝመስል ስምዒት ይስምዓኒ ነይሩ። ደስ ክብለካ እንዳበልኩ ካብኡ ክፍለ ክሳዕ ዘጽልኣኒ ደረጃ ይውዕል ነይረ። በቃ መዓስ እየ ናብ ስራሕ ዝኸይድ ዝረኽቦ፣ ኩሉ ግዜ ንዕኡ ይናፍቖ። እዚ ክብል ከለኹ ግን ናይ ኣፍቃሪየይ ጉዳይ ፈጺመ ንጎኒ ገዲፈዮ ኣይፈልጥን እየ። ንኣፍቃሪየይ ኣብ ልበይ ዝሃብክዎ ቦታ ዋላ ሓደ ክወስዶ ኣይክእልን እዩ። ንዕኡ ኩሉ ግዜ እንዳናፈቕኩን እንዳሓሰብኩን ክንሰይ፣ ካልእ ጉዳያት ግን በዚ ንልበይ ክስሕበኒ ጀመረ። ነዚ ከም መሓዛይ ካብ ዝገብሮ ነዊሕ እዋናት ዝገበረ ወዲ ካልእ ዜጋ ዝኾነ መሓዛይ ኩሉ ነገራተይ ዘማኽሮ ብዛዕባ ኣፍቃሪየይ ከይተረፈ። ኣፍቃሪ ከም ዘለኒ ናብዛ ዓዲ ከምጽኣካ ኢለዮ ግን ፈጺሙ ምውሳን ከም ዝኣበየኒ የዕልሎ። እሞ ምናልባት ስለ ዘይደልየኪ ከይከውን፣ ምናልባት ከኣ ንኽውስን ብዙሕ ግዜ የድልዮ ይኸውን፣ ንስኺ ግን ጸኒዕኪ ተጸበዮ እንዳበለ ናይ ልቡ ዘለዎ ምኽሪ ከይሓባብአ እዩ ዘማኽረኒ። ንኹሉ ንሱ ዝብለኒ ነገራት እንዳተቐበልኩ ከም መጸናንዒ፣ ከም ሓዊ፣ ከም ደጋፊ ኮይኑኒ ብዙሕ እዋናት ጸኒሐ። እዚ ሓድሽ ሒዘዮ ዘለኹ መሓዛይ ኣዝዩ ለባም፣ ንነገራት ከኣ ኣስፊሑ ናይ ምዕዛብን ናይ ምስትውዓልን ተኽእሎ ኣለዎ። በቃ ኣነ ህውኽ ኢለ ዝኾነ ነገራት ክውስን ከለኹ፣ ንሱ ግን ኖኖ፣ እዚ ትሓስብዮ ዘለኺ ትኽክል ኣይኮነን፣ ምናልባት ከኣ ከምዚ ከይከውን ብምባል ክንደይ ግዜ ካብ ዝወሰንክዎም ውሳነታት መሊስኒ ይፈልጥ እዩ። ብሳልኡ ህይወተይ ክንደይ ግዜ ካብ ሓደጋ ድሒና ክበሃል ይከኣል። ብዙሕ ግዜ ቢዝነስ ክጅምር ብዙሕ መደባት ኣውጺኤ እየ። እንተኾነ ግን እቶም ምሳይ ክሰርሑ ዝመደብክዎም ሰባት ፈጺሞም ንረብሓ ጥራይ እንተዘይኮይኑ ንስራሕ ዝተበገሱ ኣይኮኑን። ነዚ ነገራት እዚ ብመንገዲ እዚ ሓድሽ መሓዛይ ዝፈለጥክዎን ካብ ሓደጋ ከኣ ዝወጻኽዎን ጉዳያት እዩ። ኩሉ ግዜ እስኻ ተዘይትህሉ ነይርካ ኣብ ክሳራ ምኣተኹ ነይረ። ከመይ ገይረ ምኸኣልክዎ እንዳበልኩ ኩሉ ግዜ እየ ዘመስግኖ። ክብለኩምሲ በቃ ኣስፍሕ ኣቢሉ እየ ዝሓስብ። ንዝኾነ ነገር ከኣ ተሃዊኹ ኣይውስንን እዩ። ኣነ በንጻሩ ኣዝየ ህውኽቲ፣ ሓደ ነገር ንምግባር ሪስክ ንምውሳድ ከኣ ፈጺመ ኣይፈርሕን እየ። ዝኾነ ነገር ክኸውን ንቕድመይ እየ። ንሱ ግን ከማይ ኣይኮነን። ስለ ዝኾንና ኢና ኸኣ ካብ ብዙሕ ነገራት ስለ ዝድግፈንን ስለ ዝሕልወንን ኣዝየ ዝፈትዎ፣ ልበይ ከኣ ናብኡ ክቐርብ ዝተገደደን። ከምዚ ዓይነት ሰብ መቸም እንተትረኽቡ ነይርኩም ከመይ ዓይነት ውሳነ ምወሰንኩም ኣይፈልጥን። ግን ከኣ ንዓመታት ብሓንሳብ ጸኒሕና። ናብ ገዛይ ይወስዶ፣ ቡን የስትዮ፣ ናይ ዓድና ነገራት ኩሉ እየ ዘላልዮ። መንነቱ ብዘየገድስ ግን ከኣ ንዓይ መሲሉ ዝጓዓዝ ሰብ ንሱ ጥራሕ ኮይኑ እየ ረኺበዮ። ኩሉ ነገር ከምቲ ዘለዎ ከሎ ኣፍቃሪየይ ብተደጋጋሚ ቴሌፎን እንዳደወልኩ ንዓባ ሎሚ ውጻእ፣ ንዓባ ጽባሕ ካብ ምባል ዓዲ ውዒለ ኣይፈልጥን። ምኽንያት ናይ ኣፍቃሪየይ ካብ ግዜ ናብ ግዜን እንዳተሓደሰ ሓድሽ መመኽነይታ ኸኣ እንዳተቐረበን ጥራሕ እዩ ዝመጽእ። ወላ ሓንቲ ለውጢ ዝበሃል ነገር የለን። ኣነ እኮ ጓል ኣንስተይቲ እየ፣ ቀልጢፍካ ክትመጽእ ኣለካ፣ ብሓንሳእ ክንከውን ኣለና፣ ዕድመይ ምስ ከደ መጺኻ ንዓይ እንታይ ክዓብሰለይ እዩ እንዳበልኩ ወላ እቲ ልዕሊ ዓቐን ዝኸብደኒ ጉዳያት ከዕልሎ ይፍትን። ንሱ ግን ዝርድኣኒ ኣይኮነን። ሕሉፍ ሓሊፍዎ ነዚ ዘረባ ከም ኣርእስቲ ከማን ንኸይለዓል ዘሎን ዘየለን ኣርእስትታት እንዳልዓለ ከም ዝርስዖ ይገብር። ከምኡ ቀንጠመንጢ ክንዛረብ ከኣ ገንዘብ ተወዲኡ ቴሌፎን ባዕላ ትዓጽወና። ብዘይ ወላ ሓንቲ ፍረ ቴሌፎን ትዕጾ። ንምንታይ እዩ ወደይ ከምዚ ዝገብር ዘሎ? ኣንታ ኣምላኽ ደይፈትወኒ እንተኾይኑ ንምንታይ እዩ ዘይነግረኒ? እንዳበልኩ ምስ ኣምላኸይን ምስ ነብሰይን ትምጉት ይውዕል። ንጽባሒቱ ደዊለ ሕጂኸ እንታይ ሓሲብካ? ኢለ ክሓቶ ከለኹ መሊሱ ዘየለ መመኽነይታ የምጽኣለይ። ቅንይ ኢለ ኸኣ ይድውለሉ። በቃ ሕጂ ወዲኤ እየ፣ ወሲነ ኣለኹ። ጥራሕ ብኸመይ መንገዲ ክወጽእ ከም ዘለኒ ምጽራይ ከድልየኒ እዩ። እምበር ኣነ ንኽወጽእ ወሲነ እየ ይብለኒ። ከም ብሓድሽ ተስፋ ሂብኒ፣ ሕጂ ክወጽእ እዩ፣ መንገዲ ጥራሕ እዩ ዝደሊ ዘሎ እንዳበልኩ ተስፋይ ተሓዲሱ ይቕኒ እሞ ድሕሪ ቁሩብ ድውል ኣቢለ ኣበይ ደኣ በጺሕካ? እንታይ ጌርካ? ክብሎ ከለኹ ኸኣ በጃኺ ኢለኪ መንገዲ ብጣዕሚ ሕማቕ እዩ ዘሎ። ስለዚ ዝገበርካ ጌርካ ኣብዚ ዓዲ ተጸሚምካ ምጽናሕ ጥራሕ እዩ ዘዋጽእ ይብለኒ። ንእለታ እቲ ዝሃበኒ ተስፋ ካብ ኣእምሮይ በኒኑ ይጠፍእ። ብኽያት ይመጸኒ። ኣይ ኣይ ኢልኪ ኣልቅሲ ይመጸኒ። እንታይ እሞ ክገብር? ኣንታ ኣምላኽ፣ እዚ ኩሉ ተስፋ ሂብኒ ቀንዩስ ሕጂ ኸኣ መንገዲ ክስእን? በጃኻ መንገዲ ፍጠረሉ እንዳበልኩ ነቲ ተዓጽዩ ዝበለኒ መንገዲ ንኽኸፍተሉ ናብ ኣምላኸይ ይጽሊ። ካብ መዓልታት ሓንቲ መዓልቲ ነዚ ናይ ቀረባ ናይ ካልእ ዜጋ መሓዛይ ኩሉ ነገር ምስ ኣዕለልክዎ፣ ወላ ሓንቲ ተስፋ ከም ዝሰኣንኩሉ ኸኣ ተስፋ ብዝቖረጸ መንፈስ ምስ ተዛረብክዎ፣ እሞ ምናልባት ንሱ ካልእ ኣፍቃሪት ሒዙ ወይ ድማ ናባኺ ክመጽእ ድሌት ዘይብሉ ከይከውን፣ ንምንታይ ተገድድዮ ኣለኺ? እስከ ቁሩብ ንኽሓስብ ግዜ ሃብዮ። እዚ ደጋጊምኪ ትድውልዮ ዘለኺ ኣቋርጽዮ ብምባል ሓሳቡ ሃበኒ። እቲ ዝሃበኒ ሓሳብ ንዓይ ኣዝዩ መሪር እዩ። ምኽንያቱ እቲ ኣዝየ ዘፍቅሮን ናይ መጻኢ ኣካለይ ዝብሎ ኣፍቃሪየይ ከይረኸብክዎ ንመዓልትታት ክጸንሕ ማለት ልዕሊ ዓቐን ከቢድ እዩ። ብዘይ ንሱ ርሒቕኒ ዘሎ፣ ሕጂ ኸኣ ብቴሌፎን ክስእኖ ፈጺሙ ኣይተዋሕጠለይን። ዝኾነ ክኸውን ግን ክንድዚ ዝኣክል ግዜ ንምውጻእ ምጭካን ስኢኑ ዘለን ዘየለን መመኽነይታ ዝህበኒ ዘሎ መፍትሒኡ ክፈልጥ ግዴታ ስለ ዝነበረ፣ በቲ መሓዛይ ዝሃበኒ ሓሳብ ተተባቢዐ ቴሌፎነይ ዓጽየ ኮፍ በልኩ። ባዕሉ ክሳዕ ዝድውለለይ ከኣ ክጽበዮ ጀመርኩ። መዓልትታት ሓሊፉ፣ ሰሙናት ሓሊፉ፣ ዳርጋ ወርሒ ሙሉእ ኣይረኸብክዎን። ባዕሉ ሚስኮል ክገብረለይ ብተደጋጋሚ እንዳተጸበኹ፣ ቴሌፎነይ ካብ የእዳወይ ከይፈለኹ ንዕኡ ተጸበኹ። ዝድውል ሰብ ኣይኮነን። ወርሒ ሙሉእ ምስ ሓለፈ፣ ኩሉ ነገር ልዕሊ ዓቕመይ ኮነኒ። እቲ ኣዝየ ዝኣምኖ ኣፍቃሪየይ ክንድዚ ዝኣክል መዓልትታት ቴሌፎን ከይደወለለይ ክጸንሕ፣ ምናልባት ኣብ ገለ ወዲቑ ከይከውን ግድን ደሃዩ ክገብር ኣለኒ ብምባል፣ ነቲ ምስ መሓዛይ ዝኣተኽዎ ውዕል ኣፍሪሰ ባዕለይ ደወልኩሉ። እንተኾነ ግን ኣነ ደኣየ ተሻቒለሉ እምበር፣ ንሱስ ወላ ሓንቲ ኣይኮነን። ኣብ ቦትኡ ከም ዘሎ፣ ጽቡቕ ከም ዘሎን ኣዝዩ ከም ዝናፍቐንን የዕሊሉኒ። እሞ እንታይ ደኣ ዘይትድውለለይ? ኣነ እንተ ዘይደዊለሲ ምድዋል ኣይምልከተካን እዩ ማለት ድዩ? እንዳበልኩ ምስ ሓተትክዎ፣ እንታይ እሞ ኣነ ክድውለልኪ እየ፣ ደሓር ከኣስ ምድዋል ንዓኹም እዩ ዝምልከት እምበር፣ ካብ ኤርትራ ናብኡ ክድውለልኪ? ይብለኒ። ጸገም የለን፣ ሚስኮል ምግባር እውን እኮ ይከኣል ነይሩ እዩ። ግን እንተሓሰብክዎ እንተሓሰብክዎ፣ ሎሚ ሎምስ ትመንወኒ ኣለኻ መስለኒ። ከምኡ ኮይኑ ይስምዓኒ ኣሎ፣ ኢለ ምስ ተዛረብክዎ፣ ኣዝዩ ዝሰንበደ ክመስል፣ እንታይ ወሪድኪ እቲ ፍቕረይ? ብጀካኺ ዋላ ሓደ ሰብ ከም ዘይብለይ እንዳፈለጥክስ ከምኡ ክትብልኒ? ኣነ ደኣ እሞ ብዘይ ብኣኺ እንታይ ህይወት ኣለኒ ድዩ? ከመይ ገይረ ናብ ካልኦት ክኸይድ? ብምባል ንልበይ ዘረስርስ ዘረባ ይዛረበኒ። ኩሉ ተስፋ ዘቑርጽ እዩ ክብል ከለኹ ተስፋ ይህበኒ፣ ተስፋ ሂብኒ እዩ ክብል ከለኹ ኸኣ ባዕሉ ተስፋ የቑርጸኒ። እንታይ ዓይነት ሰብ እዩ እዚ? ፈጺሙ ምርዳእ ኣብዩኒ። እዚ ኩሉ ነገራት ከምዚ ኢሉ ክሓልፍ እንከሎ፣ ካብዚ ናይ ቀረባ መሓዛይ ፈጺሙ ፍቕሪ ኮነ ሓልዮት ጎዲልኒ ኣይፈልጥን። ወላ እኳ ልበይን ቀልበይን ምስቲ ኣብ ኤርትራ ዘሎ ኣፍቃሪየይ ከም ዝተሰወረት እንተፈለጠ፣ ንሱ ግን ፈጺሙ ክርሕቀኒ ፈቲኑ ኣይፈልጥን። ድሕሪ ዝተወሰነ እዋናት ንሱ እውን ኣዝዩ ከም ዘፍቅረኒ፣ ከም ዝደልየኒ ክገልጸለይ ጀመረ። እዚ ርእስቲ እዚ ክለዓል ከሎ፣ ኣነ ዝሓረቕኩ ኣምሲለ እየ ዝምልሰሉ። ንምንታይ ከምዚ ዓይነት ዘረባ ትዛረበኒ? ኣፍቃሪ ከም ዘለኒ፣ ይጽበዮ ከም ዘለኩ ይነግረካ ደይኮንኩን ደለኹ? እንዳበልኩ ኣንጸርጺረ ይዛረቦ። በቃ ሕራይ ኣይትሕረቒ። ኣነ እኮ እሞ ከም ዝፈትወኪ ጥራሕ እየ ነጊረኪ። ግዴታ ምሳይ ኩኒ ኣይበልኩኽን፣ ብምባል የህድኣንን የረጋግኣንን። እንተኾነ ግን፣ እዚ ንዕኡ ዝምልሰሉ መልሲ ደኣ እዩ እምበር፣ ኣብ ልበይ ዘለዎ ቦታ ኣዝዩ ሰፊሕ እዩ። መመሊሱ ኸኣ እንዳገዝአንን እንዳስፋሕፍሐን እዩ ዝኸይድ ዘሎ። ከም ዝፈትዎን ከም ዘፍቅሮን ነብሰይ ይነግረኒ እዩ። ግን ከኣ ኣነ እውን ክውስን ኣይከኣልኩን። ኣፍቃሪየይከ? እዚ ኩሉ ንኽንድዚ ዝኣክል ዓመታት ተጸቢኒ? እንዳበልኩ ንነብሰይ ባዕለይ ንድሕሪት ይመልሳ። ከምዚ እንዳበልና ንነዊሕ እዋናት ድሕሪ ምጽናሕ እምበኣር፣ ድሕሪ ግዜ ናብ ኣፍቃሪየይ ብምድዋል፣ ናይ መወዳእታ ውሳነኻ ኣፍልጠኒ። ኣነ ንዓኻ ክጽበ ኣሪገ ክተርፍ ኣይኮንኩን። ካብ ብዙሕ ዕድላተይ ተትርፈኒ ከም ዘለኻ ንዓኻ ይርድኣካን እዩ ደሎ። ስለዚ ትወጽእ ተኾንካ ንገረኒ። ኩሉ ወጻኢታትካ ክሽፍን ድልውቲ እየ። እንድሕር ደኣ ዘይኮይኑ ኸኣ ኣፍልጠኒ። ኣነ ህይወተይ ክመርሕ፣ ንስኻ ኸኣ ህይወትካ ምራሕ፣ ብምባል ኣምርር ኣቢለ እንዳበኸኹን ተዛረብክዎ። ኣብቲ ሰዓት እቲ ሓደ ንእዛነይ ኣዝዩ ዝኸብድ፣ ኣብ ውሽጠይ ከኣ ሓሲበዮ ዘይፈልጥ ዘረባ ተዛረበኒ። ስምዕኒ፣ ናይ መወዳእታ ውሳነኻ ኣፍልጠኒ ካብ በልክኒ፣ ማዕረ ክንድዚ ኸኣ ካብ መረረኪ፣ ብኽያትኪ ኣቋርጺ እሞ ዝብለኪ ዘለኹ ስምዕኒ። ኣነ ካብዛ ዓዲ ክወጽእ ፈጺሙ ድሌት ዝበሃል የብለይን። ንዓኺ ክብል ካብዛ ዓዲ ወጽየ ኣብኡ ምሉእ ህይወተይ ከመይ ኢለ ክነብሮ ትደልይኒ ኣለኺ? ካብዛ ዓዲ እንተወጺኻ ትፈልጥዮ ኢኺ ጽቡቕ ጌርኪ። ኣነ ኸኣ ኣብቲ ዓዲ ዘሎ ህይወት ክኽእሎ ኣይክእልን እየ። ንዓይ ኣብ ኤርትራ ጥራሕ እዩ ዝሰማማዓኒ። ስለዚ ኣይተገድድኒ። ንዓኺ ክጥዕመኪ ክብል ንነብሰይ ኣብ ዘይትደልዮ ቦታ ከእትዋ ኣይደልይን እየ፣ በለኒ። እቲ ዘይትደልዮ ቦታ እንታይ እዩ? ኣነ ዘለኽዎ ንዓኻ ከም ዝሰማማዓካ ደይኮንካን ትነግረኒ ኔርካ? ሕጂ ደኣ እንታይ ኣምጽኦ እዚ ዘረባ እዚ? በልክዎ። ክወጽእ ኢለ ብዙሕ ግዜ ፈቲነ እየ። እንተኾነ ግን የእምሮይ ፈጺሙ ክቕበሎ ኣይከኣለን። ሕጂ ሓሳብኪ ግበሪ። ክንድዚ ዝኣክል ዓመታት ንነብሰይ ዘየድሊ ውሳነ ንኽትውስን ብዙሕ ግዜ ክደፍኣን ከገድዳን ጸኒሐ እየ። ሕጂ ግን ኩሉ ነገር ልዕሊ ዓቕመይ ኮይኑኒ። ኣይክእልን እየ። ንዓይ ኣብዚ ዓዲ ጥራሕ እዩ ዝሰማማዓኒ። እሞ ንስለ ፍቕርና ክትብልከ ኣይትገብሮን ክትብልኒ ትኽእሊ ትኾኒ ኢኺ። ኣይገብሮን እየ። ስለ ፍቕሪ ክብል ህይወተይ ኣብ ዋጋ ዕዳጋ ኣየእቱን እየ። ንዓኺ ኣብቲ ዓዲ ይሰማማዓኪ እዩ። ዝገደደ ኸኣ ንዓይ ወሲድኪ ኣብኡ ብሓንሳእ ክንከውን ትደልዪ ኣለኺ። ብጀካ ንዓኺ ዝጥዕመኪ ነገር እምበር ንዓይ ዝጥዕመኒ ነገር ኣይትሓስብን ኢኺ ዘለኺ። ካብ ሱር መሰረቱ ልዕሊ ዓቐን ተፍቅርኒ ኔርኪ እንተትኾኒ፣ ካብዚ ዓዲ ንዓይ ገዲፍኪ ዘውጽእ ወላ ሓንቲ ነገር ኣይነበረክን፣ ብምባል ንሱ እውን ዝሓረቐ መሲሉ ተዛረበኒ። ኣብ መንጎ ኸኣ ነታ ቴሌፎን ኣብ እዝነይ ግብ ኣቢሉ ዓጸዋ። ኣዝየ ሰንበድኩ። ዝዛረቦ፣ ዝሕዞን ዝጭብጦን ጠፍኣኒ። እዚ ዝሰምዖ ዘለኹ ዘረባ ሓቂ ድዩ? እንዳበልኩ ደጋጊመ ንነብሰይ ሓተትክዋ። ንመዓልትታት ክረጋጋእ ኣይከኣልኩን። እዚ ኩሉ ዋጋ ከፊለ፣ ንዕኡ ክብል ገንዘብ ኣኪበ፣ ብዛዕባ መጻኢ ሓዳረይ ሓሲበ ኸኣ ብዙሕ ዋጋታት ከፊለ። እዚ ሰብ እዚ ግን ዝዛረቦ ዘሎ ዘረባ ትኽክል ድዩ ኣይኮነን ክርድኣኒ ኣይከኣለን። ካብ መጀመርትኡ ደሓን ንሱ ከርክበኒ እዩ ኢለ ገዲፈዮ ምውፅአይ ዓቢ ጌጋ እዩ ነይሩ ማለት ድዩ? ከም ዘፍቅሮ ከመይ ገይሩ ይጠፍኦ? ዘየፍቅሮ ነይረ ተዝኸውን ደኣ እዚ ኩሉ ዓመታት ብቴሌፎን እንዳደወልኩ ከመይ ገይረ ይረኽቦ ነይረ? ሓንሳእ ምስ ወፃኹ እኮ ስቕ ክብል ይኽእል ነይረ እየ። ከመይ ገይሩ ከምዚ ዓይነት ሓሳባት ይሓስብ? እንዳበልኩ ሙሉእ ቅነ ዕረፍቲ ዘይብለይ ብዛዕባ ዘረብኡን ብዛዕባ ተግባራቱን ኣብ ርእሰይ ከመላልሶ ቀነኹ። ንሓደ ወርሒ ሙሉእ ዝኣክል ፈጺመ ናብ ቀልበይ ክምለስ ኣይከኣልኩን። ዝኾነ ሰብ ዝኾነ ዘረባ ተተዛሪብኒ ንብዓት ይስዕረኒ። ብዝጠቅምን ዘይጠቅምን ብኻይድ ተቐየርኩ። እዚ ዝተዓዘበ ናይ ቀረባ መሓዛይ ብኹሉ ነገራተይ ፈጺሙ ክረጋጋእ ኣይከኣለን። እንታይ ክትኾን ደለኺ? ርግእ በል እንዶ፣ ሽዑኡ እቲ ዝኾንክዮ ንዓይ ንገርኒ ብምባል ኣጥቢቑ ሓተተኒ። ንመዓልትታት ኣይነገርኩዎን፣ ወላ ሓንቲ ዘረባ ኸ ኣይተዛረብኩዎን። ልዕሊ ዓቐን ይጽሊእኒ። ባዕልኻ ትፈልጥ፣ ናብራኻ እንዶ ግበር፣ ኣነ ኸ ስርሐይ ይሰርሕ ኣለኹ እንዳበልኩ ዕጹው ዕጹው ከብሎ ቀነኹ። ኣብ መወዳእትኡ ግን ኩሉ ነገር ድሕድሕ ኣቢለ የዕለልክዎ። ኣፍቃሪየይ ከምዚ ኢሉ ተዛሪብኒ። እዚ ኩሉ ንዕኡ ክብል ክንድዚ ዓመታት ተጸቤ፣ ኣብ መወዳእትኡ ግን ክመጽእ ኣይደሊኒ፣ ባዕሊ ክትፈልጥ ኢልኒ ብምባል የዕለልክዎ። እዚ እኮ እሞ ንቡር ነገር እዩ። ንምንታይ ልብኺ ትስበሪ? ንስኺ እኮ በይንኺ ከምዚ ዘለኽዮ እኽልቲ ኢኺ። ንሱ ስለ ዝመጸን ንሱ ስለ ዝኸደን ከኣ ትጎድልን ትመልእን ማለት ኣይኮነን። ከምዛ ዘለኽያ ምልእትን እኽልትን ኢኺ። ስለዚ ህይወትኪ ከመይ ጌርኪ ከም ትመርሕን ከም ተጸብቕን ጥራሕ እዩ ክትሓስቢ ዘለኪ ብምባል ንመጻኢ ህይወተይ ከም ብሓድሽ ከማዕዱ ከመይ ጌረ ኸኣ ንርእሰይ ከረጋግእ ከም ዝኽእል ብዙሕ ማዕዳታት መዓደንን ኣማኸረንን። በቃ ኩሉ ነገር ንጎኒ ሓዲገ ንቕድሚት ክጥምት ኣብ ውሽጢ ሓጺር እዋናት ከኣ ናብ ንቡር ህይወተይ ክምለስ ብዙሕ ሓገዝ ሓጊዝኒ። ብደገፍ ናይዚ መሓዛይ ንቡር ህይወተይ ይመርሕ ኣለኹ። እንተኾነ ግን ደጋጊሙ ንፍቕሪ ይሓተኒ ኣሎ። በጃኺ ኣነ ምሳኺ ክነብር እየ ዝደሊ። ከማኺ ዓይነት ጽንዕቲ ሰብ ኣብ ህይወተይ ሙሉእ ክረክብ ኣይክእልን እየ ይብለኒ ኣሎ። ሓቂ ምዝራብ ተሓይሽ ከምቲ ኣቐዲመ ዝበልክዎ ኣነ እውን ልዕሊ ዓቐን እየ ዝፈትዎ። ከምኡ ዓይነት ሰብ ከኣ ኣብ ህይወተይ ሙሉእ ክረክብ ዝኽእል ኮይኑ ኣይስምዓንን። ነፍቃሪየይ ጠቕሊለ ካብ ርእሰይ ኣውፅአየ እየ። ኩሉ ዝኽርታት እውን ካብ ልበይ ጉሕጉሕ ኣቢለ ኣጥፊአየ እየ። ብዝተኻእለኒ መጠን ሓድሽ ህይወት ክምስርት ይጽዕር ኣለኹ። እዚ ንፍቕሪ ዝሓተኒ ዘሎ ናይ ካልእ ዜጋ መሓዛይ ኣዝዩ ለባም ምዃኑ ኣቐዲመ ነጊረኩም እየ። ሓደ ነገር ውስን ኣቢለ ተቐቢለካ ኣለኹ ኢለ ምስኡ ብፍቕሪ ክጓዓዝ ከይጅምር ግን በቲ ሓደ ከማይ ወዲ ዜጋይ ኣይኮነን። ባህልና፣ ልምድና፣ ሃይማኖትና ጠቕሊሉ ኣይራኸብን እዩ። ስለዚ ኣሕዋት እንታይ እንተወሰንኩ ይሕሸኒ? ቅድሚ ሕጂ ከመይ ብምኽንያት ፍቕሪ ከም ዝተጎዳእኩ ኣቐድም ኣቢልኩም ፈሊጥኩሞ ኢኹም። ሕጂ ኸኣ ካብ ኣምላኽ ይኹን ካብ ምንታይ እዩ ዘይፈልጦ፣ ግን ከኣ ልዕሊ ዓቐን ዝሓልየለይ፣ ኣብ ኩሉ ጉዕዞ ናይ ህይወተይ ከኣ የገድሰኒ እዩ ዝብሎ ዓይነት ሰብ ተዋሂብኒ ኣሎ። ስለዚ ነዚ ሰብ እዚ ክኸስሮ ግቡእ ዶ ኮይኑ ይስምዓኩም? ምኽርኹምን ሓሳብኩምን ኣብ ኮመንት ኣስፍሩለይ። ነዚ ሰብ እዚ ክኸስሮ ፈጺሙ ድሌት የብለይን፣ ግን ከኣ ንኹሉ ነገር ከመይ ገይረ ኣመሓዲረዮ ክኸይድ ከም ዘለኒ ኣይፈልጥን እየ እሞ ሓሳብኩም ሃቡኒ። ይቕኒለይ።